ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ናይ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራንን ክቡራንን ተኸታተልቲ መደብና፣ ሎሚ ዕለት 18 የካቲት 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና እቲ ልሙድ እንሆ ንጅምር። መደብኩም መደብና መደብ ድምፂ ሓርነት ኣህጉራዊ ውህደት ኣብ ኤፍኤም 88 ሜጋሃርዝ ዝርከብ ኮይኑ ብክልቲኦም ዕላውን ቋንቋታትና ትግርኛን ዓረብን ዝፍኖ መደብ እዩ። ሬድዮኹም ሬድዮና ሬድዮ ድምፂ ሓርነት ንዓኹም ንግዱሳት ተኸታተልቲ መደቡ ዝተረጋገጹ ዜናታት፣ ኩነታት ውሽጢ ሃገርናን ህዝብናን ዓለምናን፣ ከምኡ እውን ኣገደስቲ መሃርቲ ዝኾኑ ኣስተምህሮ እናለቐመ ንዓኻትኩም ንውፍያት ደለይቲ ፍትሒ ይኹን ሃገራውያን ኤርትራውያን የገልግል። ብምቕጻል ምስ ናይ ሎሚ መደባትና ንምልላይ ዝኣክል እምበኣር፣ ከምቲ ልሙድ ሰሙናዊ ዜና ክህልወና እዩ። ቀጺሉ እውን ኣገዳሲ ርእስቲ ድሕሪ ስቕታ፣ ዝሰምዖ ዝሰኣነ ኣውያት ዝብል ኣገዳሲ ብሓደ ውፉይ ዝቐረበ ከነንብበልኩም ኢና። ብምቕጻል ከምቲ ልሙድ ዘለኩም ርእይቶ፣ ሓበሬታ፣ ምርጫ ናይ ዜናታት፣ ዜማታት ይኹን ካልእ ዘድሊ ሕብረተሰባዊ ሓበሬታ ሓንጎፋይ ኢልና ንቕበሎ። ሓሙስ ናባና ክበጽሕ ከኣ ደጊምና ነዘኻኽር። ቀጥታ ክትረኽቡና ምስ ትደልዩ ከኣ ናይ ስቱድዮና ቁጽሪ ስልኪ 031261090 ኮይኑ፣ ካብ ወጻኢ ምስ ዝኸውን ከኣ 0046312619 ኢልኩም ክትረኽቡና መርሓባ ንብለኩም። ድሕሪ ምፍጻም ናይ መደባትና ከኣ ኣብ ዩቱብ ከምኡ እውን ኣብ ፌስቡክ ኣቲኹም ኣብ ሬድዮ ድምፂ ሓርነት ወይ ከማን ሓርነት ኦርግ ኣቲኹም ክትሰምዕዎ ትኽእሉ ኢኹም። ስለዚ ክቡራን ተኸታተልቲ መደብና፣ ናይ ሎም መደብና ከምዚ ኮይኑ ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክንኣቱ ኢና። ናይ ሎም መደብ ዘቕርቡን ዘዳልዉን ፀሃይ ቀለታን ባይረ ገብረወልድን ብትግርኛ፣ ከምኡ ኸዓ ማሕሙድ እስማዒል ብቋንቋ ዓረብ እዩ። ሰናይ ምክትታል ይግበረልና። ኣርእስተ ዜና ዕለት 18 የካቲት 2017 ዓመተ ምህረት ፈረንጂ። ናይ ሓዘን መግለጺ ናይ ክልተ፣ ሓደ ኣቦና ከምኡውን ሓደ ሓውና ዓብዱ። ጀርመን። ሰልፊ ዲሞክራሲ ህዝቢ ኤርትራ ንናይ ጀርመን ሚኒስተር ወጻኢ ጉዳይ ሕጹይ መልእኽቲ ምሕዝነት ልኢኹ። ሓው ወልደየሱስ ዓማር ናይ ወጻኢ ጉዳይ ሓላፊ ሰልፊ ዲሞክራሲ ህዝቢ ኤርትራ ኣብ መራኸቢ ብዙሓን ፓልቶክ ገዛ ሕድሪ ጀጋኑ ዝበሃል ኣገዳሲ ሰነዳዊ ዝኾነ ኣስተምህሮ ሂቡ። ኤርትራ። ኩነታት ሃገርና ገና ኣብ ዘቕባብን ኣብ ዘይቅሱን ናብራ ብምህላው፣ በቲ ተጋጢሙ ዘሎ ዘይቅኑዕ ምሕደራን ዘሎ ማሕበራዊ ቁጠባ ሕሰምን ብዝሒ ዘለዎም ትሕቲ ዕድመ ዝኾኑ ቆልዑት ኣብ ናይ ጉልበት ስራሕን ኣብ ልመናን ይዋፈሩ ከም ዘለዉ ተፈሊጡ። እዚ ከምዚ ኢሉ እንከሎ፣ መንግስቲ ህግደፍ ኣብቲ ናይ 2002 ክሳብ 2010 ዝተጣየሱ ካድርስ ብስም እናተጠቕመ ናይ 29 ዙርያ ከም ዝተጣየሱ ኣምሲሉ ነቲ ብሕብረት ኤውሮጳ ዝወሰዶ ገንዘብ ጸብጻብ ሓሶት ከም ዝህብ ዘሎ ተፈሊጡ። መሪር ናይ ሓዘን መግለጺ። ገዲም ተጋዳላይ ዑስማን ሁብትየስ መሓመድ ብ14 የካቲት 2017 ዓመተ ምህረት ፈረንጂ ካብዛ ዓለም ብሞት ተፈልዩና ኣሎ። ሰልፊ ዲሞክራሲ ህዝቢ ኤርትራ ንስዉእ ገዲም ተጋዳላይ ዑስማን መንግስተ ሰማያት ከዋርሶ፣ ንስድራኡ ኸኣ ስድራ ቤት ብፍላይ ስድራ ሓው ዓብደልቃድር ህብትየስ ኣባል ማእከላይ ባይቶ ሰልፊ ዲሞክራሲ ህዝቢ ኤርትራን ካልኦት ቤተሰብን ድማ እግዚኣብሔር ጽንዓት ይሃቦም፣ ጠሉ ራሕሱን ይግርደሎም እናበልና ናይ ዝወሪድዎም ዘሎ መሪር ሓዘን ተኻፈልቲ ምዃንና ንገልጽ ይብል ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ መንግስቲ ኣብ ኣስመሮም። እንደገና ናይ ሓዘን መግለጺ። ተጋዳላይ ዓብዱ ዑመር ብዝነበሮ ሕዱር ሕማም ንነዊሕ እዋን ክሳቀየ ድሕሪ ምጽናሕ ብሰንበት ዕለት 12 የካቲት 2017 ኣብ ከተማ ሙንስተር ከተማ ጀርመን ተሰዊኡ። ሰልፊ ዲሞክራሲ ህዝቢ ኤርትራ ንስዉዕ ዓብዱ ዑመር መንግስቲ ማይ ተወርሶ ንስድራ ቤቱን ኩሎም መቃልስቱን ድማ እግዚኣብሔር ጽንዓት ይሃብኩም፣ ጠሉ ራሕሱን ድማ የውርደልኩም እናበለ ከም ናይ ሓዘኖም ተኻፈልቲ ምዃንና ንገልጽ። ስዉእ ተጋዳላይ ዓብዱ ዑመር ብ1975 እዩ ናብ ተሓኤ ተሰሊፉ። ድሕሪ ተሓኤ ናብ መሬት ሱዳን ምእታዋ ድማ ኣባል ተሓኤ ሰውራ ባይቶ ኮይኑ ተቓሊሱ። ተጋዳላይ ዓብዱ ኣቦ ሰለስተ ቆልዑት እዩ። ጽንዓት ይሃብ። እንደገና መንግስቲ ኣብ ኣስመሮም ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ። ጀርመን። ሰልፊ ዲሞክራሲ ህዝቢ ኤርትራ ናብ ሚኒስትር ወጻኢ ጉዳይ ጀርመን ሕጹይ ዝኾነ ቻንስለር መልእኽቲ ምሕዝነት ሰዲዱ። ኣብቲ ናይ ሚኒስትር ወጻኢ ጉዳይ ጀርመን ማሕበራዊ ዲሞክራሲያዊ ሰልፊ ዝለኣኾ ናይ ምሕዝነት መልእኽቲ፣ ሰልፊ ዲሞክራሲ ህዝቢ ኤርትራ ንምክትል ቻንስለር ናይ ወጻኢ ጉዳይ ሚኒስትርነት ሓላፍነት ሒዝዎ ዘለውን ዚግማር ገብርኤልን ንኣቶ ማርቲን ሸኩዝን ናይ ቅድም ፕሬዚደንት ፓርላማ ሕብረት ኤውሮጳ ኣብ ናይ 2017 ናይ ካንስለር ምርጫ ሕጹይ ማደስ ኮይኑ ቀሪቦም ንዘለዉ ኣብ ዝለኣኾ መልእኽቲ ልባዊ ዓወት ከኣ ተመንዩ። ሰልፊ ዲሞክራሲ ህዝቢ ኤርትራ ኣብዚ ብ10 የካቲት 2017 ዝሰደዶ መልእኽቲ ናብቶም ሓደስቲ ጀርመናውያን ሚኒስተር ወጻኢ ጉዳይ ብኦም ኣቢሉ ድማ ናብ ፈደራላዊ መንግስቲ ጀርመን ንጉዳይ ኤርትራ ግቡእ ኣቓልቦ ክገብሩሉን ኣብ ኤርትራ ዘሎ ኣሻቐሊ ፖለቲካውን ሰብኣውን ጸገማት ክፍታሕ ክሕግዙ ምሕጽንትኡ ኸኣ ኣቕሪቡ። ምስዚ ኣተሓሒዙ ሰልፊ ዲሞክራሲ ህዝቢ ኤርትራ ነዚ ኣጋጣሚ እዚ ተጠቒሙ ንኣቶ ሹልስ ናይ ሰናይ ትምኒቱ ጠቒሱ ብዙሓት ኤርትራውያን መበቆሎ ጀርመናውያን ዘለዉ መሓዙት ማሰዶ ከምቲ ልሙድ ምስ ኣቶ ሽኩዝ ከስከፍ ዘለዎ ተስፍኡ ድማ ገሊጹ። ከምኡ እውን እቲ መዘክር ክልቲኦም ኣቶ ዚግማ ገብርኤልን ክቡር ማርቲን ሹልዝን ነቶም ኣቐዲሞም ናብ ወጻኢ ጉዳይ ሚኒስተር ማእከላይ ቤት ጽሕፈት ማሰድ ዝተኸተሉ ብዙሓት መዘከራት ከቕልቡሎም ኣብቶም ጉዳያት ንለውጢ ይቃለሱ ንዘለዉ ኤርትራውያን ዲሞክራሲያዊ ሓይልታት ድማ ዲሞክራሲያውን ሓይልታት ክሕይሉ ስጉምትታት ክወስድ ከኣ ኣዘኻኺሩ። ሓው ወልደየሱስ ዓማር ኣብ ሕድሪ ጀጋኑ ዝበሃል ናይ ኤሌክትሮኒክ ገዛ ፓልቶክ ኣገዳሲ ኣስተምህሮ ሂቡ። ኣቶ ወልደየሱስ ዓማር ሓላፊ ቤት ጽሕፈት ወጻኢ ጉዳይ ዝምድና ሰልፊ ዲሞክራሲ ህዝቢ ኤርትራ ብኣቋጻጽራ በርሊን ካብ ሰዓት 11 ናብ 12 የካቲት 2018 ኣብ ዘውግሕ ኣብ መስመር ሕድሪ ጀጋኑና ን4 ሰዓት ዝቐጸለ መግለጺ ኣቕሪቡ። ኣብዚ ርክብ ዘቕረቦ መጽናዕቲ ጽሑፍ ጉጉይ ኣጀማምራ ድሕሪ ናጽነት ኤርትራ ናይ 1991 ዘለናዮ ሃለዋት ከመይ ይጸልዎ ኣብ ትሕቲ ዝብል ኣርእስቲ እዩ ነይሩ። ኣቶ ወልደየሱስ ኣብ ዘቕረቦ መጽናዕቲ እቲ ኣብ 1991 ንሃይኪ መግዛእቲ ኣወጊዱ ስልጣን ዝጨበጠ ውድብ ህዝባዊ ግንባር ኤርትራ ሓላፍነት ወሲዱን ኣርሒቑ ጠሚቱን ንኹሉ ኣብ ቃልሲ ምእንቲ ናጽነት ኤርትራ ግደ ህዝባዊ ጽልዋ ዝነበሮ ወገናት ዘሳትፍ መድረኽ ዘይምፍጣሩ ናይዚ ዘለና ሃለዋት ጠንቂ ምዃኑ ኣብነታት ኣሰንዩ ገሊጹ። ምስኡ ኣተሓሒዙ ኸኣ እቲ ግንባር ድሕሪ ናጽነት ዝተኸተሎ ጉጉይ ኣገባብ ሽዑ ዝጀመሮ ዘይኮነ ቅድሚ እውን ዝነበረን ምእንቲ መስርሕ ናጽነት ከይዕንቀፍ ሸለል ኢልካ ክሕለፍ ዝጸንሐ ምዃኑ ኸኣ ኣብሪሁ። ኣብቲ ብምዕራፋት ከፋፊሉ ዘቕረቦ መጽናዕቲ ጽሑፍ ኣቶ ወልደየሱስ ኤርትራውያን ተቓለስቲ ኣብ ክልቲኡ ውድባት ታሪኽ ዘይዝንግዖ ሓርበኝነት ከም ዝፈጸሙ ጠቒሱ፣ ዓወት እናቐረበ ኣብ ዝመጸሉ ብዛዕባ ድሕሪ ናጽነት ክሕሰበሉ ይግባእ ከም ዝነበረ ናይ ወጻኢ ተዓዘብቲ ከይተርፉ የጠንቅቑ ከም ዝነበሩ ኸዓ ሓቢሩ። ኣብ ዝሓለፈ ቃልስና ኣብ ውልቀ ሰብ ጥራሕ ምእማን ሓደ ካብቲ ጸገማት ምንባሩ ሕጂ እውን ጌና ኣብ ዲያስፖራ ይንጸባረቕ ከም ዘሎ እውን ኣግሂዱ። ንናይ ሓደ ውድብ ዓቕሚ ብወተሃደራዊ መዳይ ጥራሕ ምርኣዩ ኣበይ ዝነበሩ እዮም ኢልካ ምንኣስ እውን ኣሉታዊ ምንባሩ ምዃኑ ኸዓ ኣስፊሩሉ። እዚ ሎሚ ኣብ ኤርትራ ዘሎ ኩነታት ከይመጽእ ከም ሕብረት ኣፍሪቃን ሕቡራት ሃገራትን ዝኣመሰሉ ዓበይቲ ትካላት ዘይምሕጋዞም እውን ኣይሓበአን። ብዙሓት ግዱሳት ኤርትራውያን ኣብ ውሽጥን ኣብ ወጻኢን ኣብ 1991 ጀሚሮም ዝተፈላለዩ ኣገባባት መድረኻትን ናብ ኢሳያስ ዝመርሕ ሃይኪ ዓገብ ከይብሉን ንሱ ድማ ካብቲ ውድባት ሓሸውየ ዝብል ዘይሓላፍነታዊ መርገጹ ከም ዘይተመልሰ ብምጥቃስ ሰውራዊ ባይቶ ንኻልኦት ውድባት ዝወሰድዎ ሓላፍነታዊ ስጉምቲ ኸዓ ብዝርዝር ወልደየሱስ ኣቕሪቡ። ዕላማ ናይቲ መጽናዕቲ ኸዓ ኣብ ዝሓለፈ ክንምሃር ድሕሪ ውድቀት ስርዓት ህግደፍ እውን ንኸይድገም ምዃኑ ዝገልጽ ነባር ተቓላሳይ ኣቶ ወልደየሱስ ዓማር ኣብቲ ቀንዲ ኣርእስቲ ወጻኢ ዝኾኑ ንሰልፊ ዲሞክራሲ ህዝቢ ኤርትራ ዝምልከት ይቐርቡ ንዝነበሩ ሕቶታት እውን ብልክዕ መሊሱ። ኣብ መወዳእታ እቲ ክሳብ 400 ዝኾኑ ኮምፒውተራት ተሰሊፈን ዝነበረ ናይ ሕቶን መልስን መድረኽ ተኸፊቱ፣ ኣቶ ወልደየሱስ ግቡእ መልሲ ሂቡ። እቲ ርክብ ክድምደም እንከሎ ብዙሓት ተሳተፍቲ ኣብቲ ዝሃብዎ ርእይቶ እቲ መግለጺ ንጹርን ነቲ ናይ ሕቶታት መልሲ ድማ ብሩህ ምንባሩ ብምትሕብባር ከምዚ ዓይነት ግሉጽነት ርክብ ብፍላይ ድማ ነቲ መንእሰይ ወለዶ ክመሃረሉ ከም ዝኽእል ምስ ሰናይ ምስጋና ኸዓ ኣንጸባሪቕዎ። ኤርትራ ኣብቲ ብሰንኪ ግጉይ ምሕደራ ከምኡ እውን ማሕበረ ቁጠባዊ ሕሰም ተጻጢሑ ዘሎ ህዝብና ብዝሒ ዘለዎም ትሕቲ ዕድመ ዝኾኑ ቆልዑት ኣብ ናይ ጉልበት ስራሕን ኣብ ልመናን ይዋፈሩ ከም ዘለዉ ተፈሊጡ። ኣብ ኤርትራ ማሕበረ ቁጠባ ሕሰምን ኣብ ህዝቢ ከቢድ ጽቕጠት ፈጢሩሉ ዘሎ እዋን ብብዝሒ ዘለዎም ትሕቲ ዕድመ ቆልዑት ናብ ጉልበት ስራሕን ልመናን ተዋፊሮም ከም ዘለዉ ምንጭታት ሬድዮ ኤሬና ሓቢሮም። እዚ ካብ ዓመት ናብ ዓመት እናዛየደ ዝመጽእ ዘሎ ምውፋር ቆልዑት ናይ ልመና ኣብ ናይ ጉልበት ስራሕን ውጽኢት ናይቲ ኣለይቲ ስድራ ዝኾኑ ኣቦታት መንእሰያት ናብ ገደብ ዘይብሉ ወተሃደራዊ ዕስክርናት ወፍርታትን መሌሻን ተጸሚዶም ምህላዎም እቶም ምንጭታት ከኣ ይሕብሩ። ሓያሎ ሓረስቶት ስድራ ቤታት ብሰንኪ ናይዚ ገደብ ዘይብሉ ግዱድ ወተሃደራዊ ዕስክርና ንማሕረስ ዝወፍር ኣባል ስድራ ቤት ብምስኣን ገሊአን ናብ ልመና ክዋፈራ እንከለዋ፣ ገሊአን ድማ ናብ ጎረባብቲ ሃገራት ሱዳንን ኢትዮጵያን ኣደዳ ክንደይ ጸገማት ኮይኖም ስደዱ ምህላዎም ግሉጽ እዩ። ዝያዳ ምህርቲ ንምርካብ ኣብ ልሙዕ መሬት ኤርትራ ክትጉዕዙ ኢኹም ኢሉ መንግስቲ ህግደፍ ካብ ከበሳታት ናብ ባርካ ዘውረዶም ዝጸንሑ ሓያሎ ሓረስቶት ስድራ ቤታት እውን ኣብ ርእሲ እዚ መበቆል ዓድታቶም ተናፊቖም ዘጋጥሞም ዘሎ ምዝንባል ብሰንኪ ስእነት ዓያይ ጉልበት ኣብ ናይ ሕርሻ መነባብሮ ዓዲ ምውዒል ኮይኖም ከም ዘለዉ ኣብዚ ሳልስቲ ዝበጽሐ ሓበሬታ የመልክት። እቲ ሓበሬታ ብዘይካዚ ምስቲ ተኣሳሲሩ ዝመጽእ ዘሎ ሓያሎ ትሕቲ ዕድመ ቆልዑት ኣብ ገጠራት ከተማታት እናኣተዉ እንዳ ኣውቶቡሳትን ኣብ ህዝቢ ብብዝሒ ዝንቀሳቐሰሉ ከባቢታትን ናይ ምጽዓንን ምርጋፍን ክሰርሑ እንከለዉ፣ ኣብቲ ከቢድ ናይ ጉልበት ስራሕ ልመና ኸዓ ኣብ ልመና ምውፋሮም ከዓ ርኡይ ልሙድን ኮይኑ ከም ዘሎ ተፈሊጡ። ስድራ ቤታት ኤርትራውያን ብናህሪ ዋጋታት ክራይ መንበሪ ኣበይቲ፣ መሰረታዊ መግቢ፣ ካልእ ማሕበራዊ መነባብሮን ኣብ ዝከላበትሉ ዘለዉ እዋን፣ መንግስቲ ህግደፍ ድማ ዕድሚኡ ንክከላኸል ኣባል ስድራ ቤት ገዛእ ርእሱ ስድራ ቤቱን ምሕጋዝ፣ ኣብ ትምህርትን ናይ ሞያ ስራሕን ዕድላትን ንምውፋሮም ኣብ ክንዲ ዘተባብዕ፣ ብጃምላ ናብ ውትህድራ እናውረደ ንህዝቢ ኮነ ንግዳይ ሕብረተሰባዊ ምቁጠባ ቅልውላው ብምግባሩ፣ ዕድመ ስልጣን ንምንዋሕ ዝሰርሕ ዘሎ ክብል ሓበሬታ ናይ ሬድዮ ኤሬና ዝለኣኹ ምንጭታት ይጠቕሱ። ስደት ገጠራት ከተማታት ኤርትራ ብማዕረ ኣጸልዩሉ ዘሎ እዋን፣ መንእሰያት ዓበይቲ ጥራሕ ትሕቲ ዕድመ እውን ብዝያዳ ናብ ጎረባብቲ ሃገራት ብብዝሒ ይስደዱ ከም ዝህላዎም ይፍለጥ። ኣብዚ ቀረባ እሱ ጥራሕ ዘይኮነ ካብቶም ዝስደዱ ኸማን ብፍላይ ኣብ ሱዳን እቲ ዝመረረ ኩነታት መንግስቲ ሱዳን ብዙሓት ኤርትራውያን ኣብ ቤት ማእሰርቲ ኣሲራቶም ጸንሐት ብመንገዲ ኸሰላ ንተሰነይ ናብ ህግደፍ ከም ደረከበቶም ይፍለጥ። ስለዚ ኩነታት ስደተኛ ህዝብና ኣብ ሱዳን ኣብቲ ዝኸፍአ ጥርዙ በጺሑ ከም ዘሎ ኸዓ ምንጭታት ይሕብሩ። ናይ መወዳእታ ዜናና መንግስቲ ኤርትራ ናይ 2002 2010 ዘጣየሱ ካድሪ ስም እናተጠቕመ 29 ዙርያ ከም ዝተጣየሱ ኣምሲሉ ንኤውሮጳዊ ሕብረት ብሓሶት ጸብጻብ ይህብ ኣሎ። እቲ ብኤውሮጳዊ ሕብረት ዝተዋህበ ናይ 200 ሚልዮን ኤውሮ ቅድሚ ኩነታት ምምላእ መንግስቲ ኤርትራ 29 ዙርያ ከም ዝተጣየሱ ኣምሲሉ ጸብጻባት ይቐርብ ምህላው ተፈሊጡ። መንግስቲ ህግደፍ ንኤውሮጳ ሕብረት በብእዋኑ ኩሎም ሃገራዊ ኣገልግሎት ክጣየሱ እዮም፣ ንውሓት ሃገራዊ ኣገልግሎት ድማ ናብ 18 ኣዋርሕ ክምለስ እዩ ብዝብል መብጽዓ ዝነበረ ብሓሶት ኩሎም መበል 29 ዙርያ ናብ ማኣዲ ትምህርቲ እዮም ኣትዮም ዝብል ጸብጻብ ናብ ኤውሮጳ ሕብረት ከም ዘመሓላለፈ ኸዓ ተሓቢሩ። ንኣስማት ናይቶም ኣብ 2001 ክሳብ 2010 ዝተጣየሱ ሃገራዊ ኣገልግሎት ዕለትን ዓመተ ምህረትን ብምቕያር ኣባላት ናይ 29 ዙርያ ሊስታ ከም ዝቐረበ ዝሕብር ምንጭታት፣ እቶም ምንጭታት ኩሎም እቶም ኣባላት 29 ዙርያ ናይ ምጥያስ መስርሕ ተወዲኡሎም ናብ ማኣዲ ትምህርቲ ተመሊሶም ኣለዉ ዝብል ዛንታ ንኤምባሳታቱ ልኡኻት ናይ ኤውሮጳን ክልእኽ ከም ዘሎ ዘሕፍር ጸብጻብ የቕርብ ከም ዘሎ ተፈሊጡ። ናይ መወዳእታ ዜናና ኣገዳሲ ሓበሬታ። ፌስቲቫል ኤርትራ 2017 ፍራንክፈርት ከም ዝካየድ ተሓቢሩ። ብኤርትራዊ ዲሞክራሲያዊ ማሕበር ኣብ ጀርመን ጨናፍር ሰልፊ ዲሞክራሲ ህዝቢ ኤርትራ ብምትሕብባር ኣብ ኤውሮጳ ዝዳሎ ፌስቲቫል ሰፊሕ በዓል ኤርትራ 2017 ምስንዳእቱ ጀሚሩ። ሰፊሕ በዓል ኤርትራ 2017 ኣብ ከተማ ፍራንክፈርት ሃገረ ጀርመን እዩ። እሱ ኸዓ ኣብ ወርሒ ነሓሰ ካብ ዕለት 4 ክሳብ ዕለት 6 ዘሎ ግዜ ንኽካየድ ድሮ ኣሳናድኤት ሽማግሌ በዓል ተመዚዛ ስራሓታ ጀሚራ ከም ዘላ ይሕበር። እዚ ታሪኻዊ ሰፊሕ በዓል እዚ ጀርመናውያን ፖለቲከኛታት፣ መራሕቲ ተቃወምቲ ውድባት፣ ኤርትራውያን ቤርጋሳውያን ማሕበራት ምስ ተሳታፊ በዓል ዝኾነ ህዝቢ ኣራኺቡ ዓውደ ልዝብን ሕድሕዳዊ ናይ ሓሳባት ምርዳእን ምልውጣትን ዝፈጥር ኣገዳሲ መኣዲ እዩ። ስለዚ ድማ ኩሎም ኤርትራውያን ፍትሕን ዲሞክራሲን ምሕደራ ኣብ ኤርትራ ንምርግጋጽ ዝጸንዑ ኩሎም ኣባላት ኣብዚ ዕለት እዚ ካብ ዕለት 4 ክሳብ ዕለት 6 ነሓሰ 2017 ዝውዕል ሰፊሕ በዓል ኤርትራ ንኽሳተፉ ብኽብሪ ይዕድም። ኣሳናይ ሽማግሌ ሰፊሕ በዓል ኤርትራ ነዚ ዕድመ እዚ ከተቕርብ እንከሎ ናይ ምድላው ሓላፍነት ከም ዝወሰደት የመልክት ምህላው ኸ እንተዘይኮይኑ ብጉዳይ ሃገርን ህዝብን ኤርትራ ንኹሉና ውፅዓት ዜጋታት ብፍላይ ድማ ንሰላምን ዕብየትን ዝሓልሙ ዝተጉሁን መሓዙት ህዝብን ኤርትራን ዝምልከት እምበር ዝኾነ ይኹን ሓላፍነት ዘለዎ ናይ ውልቀ ኣይኮነን። በዚ ጉዳይ እዚ ኸዓ ኣብ ናተይ ናትካ ወፂና ኣብ ክንዲ ዕላማ ህዝቢ ኤርትራ ረጊፅና ብዙሕነት ውዳቤታትና ብዘየገድስ ንሓበራዊ ዓወት ሰፊሕ በዓል ሓላፍነት ክንብገስ ብኽብሪ ነዘኻኽር። መደብ ሰፊሕ በዓል 2017 ፍራንክፈርት ቦታን ካልእ መደባትን ኣብዚ መጽእ ክሕበር እዩ። ብሓባር ንቃለስ ምልኪ ክድምሰስ። ኣሰናዳኢ ሽማግለ ፌስቲቫል 2017 ዓመተ ምህረት ፈረንጂ። ስለዚ ክቡራን ተኸታተልቲ መደብና እምበኣረይ ናይ ሎሚ ዜናና ኣብዚ ንድምድም። ካብ ዝቐጺልና እቲ ኩልና እንሳቀየሉ ዘለና ስደት እንታይ እዩ እቲ መፍትሒኡ ንዝብል ሕቶ ኸዓ እስኪ ሓንቲ ወናም ሓፍትና እንታይ እቲ ኣባና ኣብ ደለይቲ ፍትሒ ጎዲሉ ዘሎ እንታይ ከም ምዃኑ፣ ኣገዳሲት ዜማ ኣላትና እሞ እስኪ ክንሰምዓ። እዛ ህብብቲ ደራፊት ሓፍትና መንእሰይ ትርሓስ እያ እሞ እስኪ ፍቕሪ ሒሸና እትብል ኣገዳሲት ዘማእኻ ነጋብዘኩም። ሰበይን ዓለም ሓላፊት ዘርኡ ፍቕሪ የዕሽየና። ንምንታይ ንጣለም ንተሓልፍ ዓለም? ክቡራን ተኸታተልቲ መደብና እምበኣረይ፣ ትርሓስ ሓፍትና እትብሎ ዘሎ ፍቕሪ ይሕሸና ትብል ኣገዳሲ እዩ። ካብዚ ምቕጻል እምበኣር ሕጂ እውን እታ እነንብባ ምሳ ድሕሪ ስቕታ ዝሰምዖ ሰኣና ኣውያት ናይ መን? ናህና፣ ናይ ህዝብና፣ ናይ ትውዕስ ህዝብና እዩ። እስኪ ሰልፊ ዲሞክራሲ ህዝቢ ኤርትራ ካብቲ ናቱ ኤሌክትሮኒካዊ ገዛ ዝወሰድናዮ ንስማዕ። ድሕሪ እቲ ስቕታ ዝሰምዖ ዝሰኣነ ኣውያት። ህዝቢ ኤርትራ ንመሰሉን ናጽነቱን ቃልሲ ካብ ዝጅምር ነዊሕ ግዜ እዩ። እቲ በብግዜኡ ዝያዳ ጎሊሑ ዝዝረበሉ ግና እቲ መሪር ብረታዊ ቃልሲ ዝካየደሉን መስርሕ እዩ። ጉዕዞ ብረታዊ ቃልስና ምእንቲ ነጻነት እቲ ኣወንትኡ ከም ዝዛይድ ርዱእ ኮይኑ፣ ኣሉታታት ዘይተፈልዮ ምንባሩ ካልእ ኩልና ዘይንኽሕዶ እውን እዩ። መበቆል ናይዚ ሕጂ ሃገርና ዘላቶ መፍትሒ ዘይብሉ ሃለዋት ከኣ፣ እቲ ሽዑ ኣዝዩ ንኡስን ብቐሊሉ ክፍታሕ ዝኽእል ዝመስል ዝነበረ ናይ ግዜ ቃልሲ ንናጽነት ኣሉታዊ እዩ። ኣብዚ ዝተናውሐ ገና ሕጂ እውን ቀጻሊ ዘሎን ቃልስና ጸጸኒሖም ዝገሃዱ መጠምዘዚ ኩርናዓት ነይሮም እዮም። ብ1961 ቃልሲ ህዝቢ ኤርትራ ናብቲ በሊሕ መልክዑ ዝተሰጋገረሉ ኩርናዕ ነይሩ። 1961 ከኣ መስርሕ ቃልሲ ኣንጻር ግዳማዊ መግዛእቲ ተዛዚሙ ናብ ሓድሽ ልዕላዊት ሃገር ናይ ምህናጽ ዝተሰጋገርናሉ ወሳኒ ኩርናዕ እውን ነይሩ እዩ። ነዚኣቶም ደኣ ከም ፍሩያት ኣብነት ጠቒስና እምበር፣ ቃልሲ ህዝቢ ኤርትራ ዝሓልፎም ካልኦት ነናቶም ጽልዋ ዝነበሮም ኩርናዓት እውን ነይሮም እዮም። ኣብዞም ወሰንቲ ዝበልናዮም ኣገዳሲ ኩርናዓት ዝውሰድ ስጉምቲ ነቲ ድሕሪኡ ዝኸይድ መስርሕ ወሳኒ ጸላዊ እዩ። ንኣብነት፣ ኣብቲ ቃልሲ ምእንቲ ነጻነት ተዛዚሙ ናብ ቃልሲ ምህናጽ ሃገር ዝተሰጋገርናሉ ኩርናዕ፣ ብዲክታተራዊ እስያስን ኣፈወርቂ ዝተወስደ ዘይሓላፍነታዊ ስጉምቲ እንሆ ሳዕቤኑ ይረአ። እቲ ናጽነት ኤርትራ ዝተረጋገጸሉ ግዜ፣ ዓለምና ንብዙሕነታዊ ኣተሓሳስባ ወሳኒ ኣቓልቦ እትህበሉ ዝነበረት እዩ። ብዙሕነት ክበሃል እንከሎ፣ ብዙሕ መልክዓት ኣገላልጻን ዘለዎ ኮይኑ፣ ሕጂ ንግደሰሉ ዘለና ናይ ኣተሓሳስባ ብዙሕነት እዩ። ኣብ ኤርትራ እዚ ብዙሕነት ኣብ ቅድሚ ነጻነት እውን ነይሩ እዩ። ኣብ ሜዳ ኤርትራ ካብ ሓደ ውድብ ንላዕሊ ንክህሉ ዝደረኸ ከኣ እዚ ብዙሕነት እዚ እዩ። ሓደ ኾንካ ከይኮንካ ንሓደ ዕላማ ካብ ምድፋእ ብዝነበረና ድሌት ነዚ ካብ ሓደ ውድብ ንላዕሊ ምዃን ዘይድግፍ ብዙሓት እውን ነርና ኢና። እንተኾነ ክውንነት ዝወረዶ ስለ ዝነበረ ከነወግዶ ኣይከኣልናን። እቲ ዝሃስየና ኸኣ ነዚ ብዙሕነት ከነወግዶ ዘይምኽኣልና ዘይኮነ ብስልጡን ኣገባብ ከነመሓድሮ ዘይምኽኣልና እዩ። ሎሚ ሎሚ እሞ ኸኣ ክኢላታትን ሓላፍነታዊ ኣመሓድራ እንተረኺቡ ብዙሕነት ጎዳኢ ዘይኮነስ መልክዕን ሓይልን ምዃኑ ተኣሚኑሉ ዝስራሓሉ ዘሎ እውን እዩ። ኣቶ ኢሳያስ ነቲ ናይ 1961 ብዙሕነት ዘቐድም ሓቢርካ ሃገር ናይ ምህናጽ ሓድሽ ምዕራፍ ናይ ውሱናት መዋስኢ ጥራሕ ከም ዝኸውን ንምልከት። ድሕሪ ሕጂ ብውድባት ሓሸውየ የለን ብዝብል ምስ ትጽቢት ህዝቢ ኤርትራ ኮነ ዓለማዊ ኩነታት ብዘይፍቃዶ ጨርሖ እዩ ጀሚርዎ። እዚ ትምክሕታውን በሓትን ንቕሎ ነተን ሽዑ ዝነበራ ኣብ መስርሕ ምርግጋጽ ነጻነት ነናተን ብጽሒት ዝነበረን ውድባት ጥራሕ ዘይኮነ፣ ንመላእ ህዝቢ ኤርትራ ኣቶ ኢሳያስ ናህና እዩ ይብል ንዝነበሩ ወገናቱን ብስራት ኣይነበረን። እቲ ውድብ ኣንጻር ህግደፍ ዝካየድ ቃልሲ ደንበ ተቃውሞ ከም ዘለዎ ኮይኑ፣ ምልዕዓል ተጋደልቲ 1993፣ ሕቶ ውግኣት ሓርነት ናይ ሓባር፣ ምህጽንታ ዝተፈላለዩ መራሕቲ ሃይማኖት፣ ተበግሶ በርሊን ማኒፌስቶ፣ ብዓቢኡ ድማ መኸተ ጉጅለ 15 ኣካይዳ ኣቶ ኢሳያስ ናይ ደሓን ከም ዘይነበረ ዘመላኽቱ ኣብነታት እዮም። ካብዚ ሓሊፉ ኣብ እንዳ ኩሉ ኤርትራዊ ስድራ ቤት ስቕታ ዝዓብለሎም ሰማዒ ዝሰኣነን ናይ መንገዲ ትስሕት ኣለኻ ቀጻሊ ኣውያት ኣሎ እዩ። ክሳብ ሰማዒ ዝረክብ ክቕጽል ከኣ ባህርያዊ እዩ። ኣዞም ኣቐዲምና ዝጠቐስናዮም ናይ ምዕራይ ወፍርታት ዝተሳተፉ ኤርትራውያን ነቲ ኣብ ሃገርና ዘሎ ጸልማት ንምቕንጣጥ ካብኣቶም ትጽቢት ዝግበረሎም ገይሮም ዋጋ ኣኸፊሎምሉ። እቲ ነቲ ንቕሎ ዝሰምዐን ዝተዓዘበን ካብ ራህዋ እምበር ካብ ጭቆና ዘይረብሕ ህዝቢ እንተ ጽምበሮ ድማ መተዓወተ እሞ ምስሊ ኤርትራ ካብዚ ሕጂ ዘላቶ ጸበቐ ምኾነ። እንተኾነ ክሳብ ሕጂ ኣይተተግበረን። ሕሉፍ ሓሊፎም ነቲ ጉጅለ ህግደፍ ካብ ክውንነቱ ርትዓን ንምህዳም ኣይፋል ንዝብልዎ ዝሓንቀቑ፣ ምስ ጸላኢ ዝተዓስቡ፣ ብናይ ምዕራብ ባዶ ተስፋ ዝተሰልቡ ወዘተ ዝብሉ ከም ሓቂ ወሲዶም ሕራይ ገበሮም ዝብሉ ኤርትራውያን ወገናት ክሳብ ክንደይ ካብ ፍትሕን ሓቅን ርሒቖም ከም ዘለዉ ይርድኦም ዶ ኾን ይኸውን? ስርዓት ህግደፍ ክገብሮ ዝግብኦ ዝነበረ ናይ ግና ዘይገበሮ ንጹር ክንሱ፣ እንታይ እሞ ዘይገበረ ዝብሉ ፈሊጦም ስለ ዝደቀሱ ነቕኒቕካዮም ዘይበራበሩ እውን ኣለዉ እዮም። ነቲ እንታይ እሞ ዘይገበረ ዝብል ኩሉ ጌና ሙሉእ ሕቶኦም ክንምልሰሎም፣ እቲ ስርዓት ንመንእሰያት ኣገዲዱ ናይ ግዜ ገደብን ክፍሊትን ንዘይብሉ ከዕስክሮም ኣይነበሮን። ንኹሉ መሰላት ሕገ መንግስታዊ ውሕስነት ክህብ ነይርዎ። ኤርትራ ናይ ኩሎም ንህላወና ዋጋ ዝኸፈሉ ዜጋታት ከም እትኸውን ክገብር ነይርዎ። ካብ ውድባዊ ክሊ ወፂኡ ኣብ ኤርትራዊ ሃገራዊ ሜዳ ክዋሳእ ነይርዎ። ኤርትራውያን ንዘቕረብዎ ሕቶ ልብን ቀልብን ክህብ ነይርዎ። እዚ ነቶም ህግደፍ እንታይ ክገብር ከም ዝነበሮ እንዳፈለጡ ከም ዘይፈለጡ ዝኾኑ ንምትንባህ ኢና እምበር ንዝርዝሮ ዘለና። ጉድለት ህግደፍ ንጹር ክንሱ ብሓደ ምዝርዛር ግዜን ጉልበትን ዝበልዕ እዩ። ካብቲ ብሓጺር ክግለጸሉ ዝከኣል ንምጥቃስ ዝኣክል፣ እቲ ጉጅለ እዚ ሃገር ናይ ኩሎም ዜጋታት ምዃና ክቕበል ጸሎት ትዕግስትን ዘይብሉ እዩ። ጉጅለ ህግደፍ ንህዝብና ናይ ገዛእ ሃገሩ ተፈጥራዊ ሃብትን ታሪኹን ጥራሕ ዘይኮነን ዝዘምቶ ዘሎ፣ እንተላይ ናይ ምሕሳብ ናጽነቱ እውን ይዘምቶ ኣሎ። እቲ ኣዝዩ ዘገርምን ዘተሓሳስብን፣ እዚ ኣቐዲሙ ዝተጠቕሰ እኩይ ኣተሓሳስባ ናይቲ ጉጅለ ናብ ተቓወምቲ ኢና ዝብሉ ወገናት እውን ዝልሕኹ ምዃኑ እዩ። ኩልና ከም ዘይንዝንግዖ፣ ነቲ ጉጅለ ምቅዋም ማለት ዓዲ ቀይርካ ካብኡ ርሒቕካ ምንባር ማለት ጥራሕ ዘይኮነ፣ ካብኡ ርሒቕካ ኣንጻር እቲ ጭርሖ ክንስኻ እቲ እተካይዶ ምድግጋሙ ምቅዋሙ ማለት ኣይኮነን። ንድሕሪት እንተጠሚህና፣ ምስዚ ጉጅለ ዘተኣሳስር ታሪኽን ድሕረ ባይታን ክህልወና ይኽእል እዩ። እቲ ሕሉፍ ተመክሮ ናቱ ግቡእ ቦታ ክሕዝ ዝግብኦ እምበር፣ ንድሕሪት ተመሊስካ ዝስረዝ ኣይኮነን። ኣብዚ ህዝብን ሃገርን ንምድሓን ንቕድሚት ከነማዕዶ ናይ ግድን ዝኾነሉ መድረኽ ግና፣ ኣብቲ ምስ ህግደፍ ዘመሳስለና ሕሉፍ ዘይኮነ፣ ኣብቲ ምስኡ ዝፈላልየና መጻኢ ኢና ከነድህብ ዝግብኣና። ኣብ ዝኸድና ኸድና ፈቐድኡ ዕቑባ እናሓተትና፣ ዘዝተፈጠርና ብንኡስና ፋሕ ብትን ኣትዩና፣ ባሕራ ምስ መሬታ ብድንግላ ኸልኣት ዓድና፣ ጎልጎልና ሽኹስ ከይነጽዮ ቅጽበት ተገሊልና፣ እታ ዓባይ ገረብ ተኣኪብና ጉጅምጅም ንብለላ፣ እታ ነዋሕና ኣስካላ እንዳቦይ ሓቢብካ ንጅምዕ ኣላ። ወዲኻ ኢሎሙኒ ብጽምዋ ስኢና ኮፍ ዝብላ። ነቒዓ ኢሎሙኒ ሰብ ስኢና ውዙሕ ዝደልዘላ። ጀምዓየይ፣ ጀምዓየይ፣ ኣበይ ኣበይ ኣለኹም ጀምዓየይ? ጀምዓየይ፣ ጀምዓየይ፣ ደሃይኩም ሃቡኒ ጀምዓየይ። ሰላም እየ ዝምነ ኣብ ዘዘለናዮ ኩርናዕ ዓለም እየ። ፋሕ ኢልካ ዘለኻ ሓወይ ወገን እየ። ራዋ እየ ዝምነ ኣብ ዓዲ ዘለኻ ግደ ሕሰም እየ። ኣብ ሓጹር ዘለኻ ጸባብ ዓለም እየ። ኣኻ፣ ኣኻ፣ ወሁ። ንፋሰይ መዓስ ኣጽልለኒ፣ ከም ረስኒ ከም ገብገብ እናበለ እዩ ዘሳቕየኒ። እምብዛ ይናፍቕ ንፋስ ዓደይ ከማይ ይሰምዓኒ። ናፍቖት ሓይሉ ውሽጠይ ኣትዩ ከሰንፈኒ። ናፍቖት ቢሱ ውሽጠይ ኣትዩ ናብራይ ረማሚሱ። እውይ ኣይቀሰንኩ ኣብዚ ናብቲ ልበይ ተመቒሉ። ኩሉ ናይ ጣዓመን ኣብዚ ናብቲ መለሳ ትብሉ። ጀምዓየይ፣ ጀምዓየይ፣ ናበይ ኣለኹ ጀምዓየይ። ጀምዓየይ፣ ጀምዓየይ፣ ደሃይኩም ሃቡኒ ጀምዓየይ። ሰላም እየ ዝምነ ኣብ ዘዘለናዮ ኩርናዕ ዓለም፣ ፋሕ ኢልካ ዘለኻ ሓወይ ወገነይ፣ ራዋ የውርደልና በረኸታ መለሸዊት ዓድና፣ ሓው ንሓው ክራኸብ ግዜ። ክቡራን ተኸታተልቲ መደብና እምበኣረይ፣ ናይ ሎሚ መደብ ናይ ትግርኛ ኣብዚ ክንዛዝም ኢና። ዝመጽእ ቀዳም ብሓድሽ መደብ ክሳብ ንራኸብ ሰናይ ቅነ ብሩኽ ሰንበት ግበረልና። ድሕሪ ቁሩብ ደቂቕ ኣብ ናይ ዓረብ መደብና ክንኣቱ ኢና። ናብ ሰላም ዘለኻ ብራንካ ይምነ፣ ከማይ ንትናፍቕ ኣኻኽቦ ምነ፣ ብባሕሪ ዝገሽካ ዕረፍትኻ ምነ፣ ሰላምካ ይምነ፣ ራሓኻ ይምነ፣ ዓስብኻ ይምነ። سيداتي سادتي مستمعينا الكرام، السلام عليكم ورحمة الله تعالى وبركاته. أنتم مع إذاعة صوت الحرية. إذاعة صوت الحرية تبث برامجها من السويد على الFM 88، كما يمكنكم التواصل معنا عبر جيميل وعبر تلفوناتنا وأيضا عبر الفيسبوك واليوتيوب. اليوم 18 من فبراير 2017، والتي نستهلها بنشرة الأخبار ثم مقال، ونبدأ برامجنا من الساعة 1 ظهرا إلى 2. أما الآن سأنتقل بكم إلى استوديو الأخبار. نعي المناضل يوسف برهانو رئيس المكتب التنفيذي لجبهة الإنقاذ الإريترية المناضل عبدو عمر في تصريح الذي توفي بألمانيا يوم الأحد الماضي من اليوم 12 من فبراير 2017. في تصريح وزعه على وسائل الإعلام وتلقت حرنت نسخة منه، وفيه قال برهانو ببالغ الحزن والأسى بتسليم بقضاء الله وقدره، تنعي جبهة الإنقاذ الوطني الإريترية وفاة المناضل عبدو عمر علي الذي انتقل إلى جوار ربه صباح يوم الأحد الموافق 12 من فبراير في مقر إقامته بمدينة مونستر بألمانيا بعد معاناة طويلة من المرض. ولد الفقيد في عام 1955 في مدينة كرن، وقاطع دراسته الثانوية مثل الكثيرين من أبناء جيله، والتحق في نهاية 1975 بالميدان في صفوف جبهة التحرير الإريترية، وظل يناضل في مواقع عديدة حتى 1980، وبعد ذلك ذهب إلى السودان، ثم سافر إلى المملكة العربية السعودية، حيث واصل فيها نشاطه الوطني في إطار فرع جبهة التحرير الإريترية المجلس الثوري، وانتقل 1996 إلى ألمانيا، وظل يعيش فيها منذ ذلك التاريخ وحتى تاريخ وفاته. الفقيد المناضل عبدو عمر متزوج وله ولدان، إبراهيم ومحمود، وابنته فاطمة. عرف الفقيد بدماثة الأخلاق وبطيبة المعشر، وكان ابنا وطنيا بارا لرائدة نضالنا الوطني جبهة التحرير الإريترية. ومما يؤسف له أن يتوفى المناضل عبدو عمر كغيره من مناضلي الجبهة في المهجر، ويحرم جثمانه الطاهر من ثرى الوطن الذي وهب زهر شبابه من أجله. حرنت تشارك جبهة الإنقاذ وتعزي كافة مناضلي جبهة التحرير الإريترية وأسرة الفقيد المناضل عثمان هبتيس في ذمة الله. توفى في وقت متأخر من يوم الثلاثاء من 14 من فبراير الجاري بالعاصمة السودانية الخرطوم المناضل الشهيد عثمان عمر هبتيس، حيث وري جسده الطاهر فيها. الفقيد الشهيد من مدينة القضارف السودانية، ولد في نهاية الثلاثينات، تلقى تعليمه الأولى والمتوسط، ثم عاد لمدينته أقردات، وعمل لبعض الوقت كاتبا لدى المرحوم الشيخ عثمان همت الذي كان يشغل منصب شيخ سوق المدينة. انضوى مبكرا تحت لواء جبهة التحرير الإريترية، واعتقل لمدة 6 أشهر بعد حادثة أقردات الشهيرة عام 1962. غادر بعدها للسودان ومنها لجمهورية مصر العربية لاستكمال دراسته الثانوية، وليلتحق بعدها بالميدان. عمل في عدة مواقع، منها عضوا باللجنة التحضيرية للمؤتمرين الأول والثاني للجبهة 1971 و1975 ميلادي، وعضوا في اللجنة التحضيرية للاتحاد العام لعمال إريتريا. عين لاحقا نائبا لمسؤول مكتب الجبهة بالكويت، ثم مسؤولا في أرشيف الجبهة منتصف السبعينات، إلى أن تم نقله مسؤول المالية بالمكتب العسكري حتى عام 1981. وواصل النضال والاهتمام بالشأن الوطني رغم تقدم سنه وظروفه الصحية. رحم الله الفقيد وألهم أهله وأولاده وأخوانه وعموم مناضلي الثورة الإريترية وجبهة التحرير الإريترية على وجه الخصوص الصبر وحسن العزاء. هروب مئات الجنود الإريتريين إلى إثيوبيا. نشرت إذاعة وقحتا الشروق، والتي تبث برامجها من داخل الأراضي الإثيوبية والموجهة نحو إريتريا، صور مئات الجنود الإريتريين الفارين من جحيم نظام أفورقي في إريتريا. وعلى حسب الإذاعة أن 1032 من القوات المسلحة الإريترية وصلوا إلى إثيوبيا خلال الفترة 20 إلى 30 يناير 2017. الحزن يخيم على عدي قيح بسبب مقتل فتاتين في الحدود الإريترية الإثيوبية. في خبر وصلنا من مصادرنا في حاضرة إقليم أكل جوزاي في مدينة عدي قيح، إن فتاتين التهمتهما الذئاب في منطقة قريبة من الحدود الإريترية الإثيوبية. وأفادت الأخبار المؤكدة التي وصلتنا من هناك أن 12 شابا من بينهم فتاتين كانوا في طريقهم للجوء إلى إثيوبيا بعد أن ضاقت بهم الحياة في بلادهم بسبب السياسة القمعية التي ينتهجها النظام الدكتاتوري القائم. وأضافت تلك المعلومات أن مجموعة من جيش النظام الإريتري تعقبتهم حتى منطقة قريبة من الحدود الفاصلة بين إريتريا وإثيوبيا، وأمطرتهم بوابل من النيران أدت إلى إصابة الفتاتين بإصابات بالغة، بينما استطاع البقية الشباب الإفلات من المطاردين وعبور الحدود نحو إثيوبيا. وأضافت مصادرنا نقلا عن شهود عيان بأن القوات الإريترية لم تكلف نفسها عناء نقل الفتاتين لتلقي العلاج وإنقاذ حياتهما، بل تركتهما تواجهان مصيرهما المحتوم. وقد وجد عابرو سبيل بقايا الفتاتين بعد أن التهمت الذئاب الجزء الأكبر من أجسادهما البريئة. وأفادت مصادرنا بأن الفتاتين مخطوبتان لشابين يعيشان في الولايات المتحدة الأمريكية، وهما من أسر معروفة في مدينة عدي قيح. مضيفة بأن المدينة يخيم عليها حزن شديد جراء هذه المأساة التي وقعت كالصاعقة على أبنائها، ولسان حالها يقول: أما أن هذه المأساة المستمرة أن تتوقف. تهريب أبناء قيادات النظام إلى الخارج. تفيد الأنباء الواردة من إريتريا أن قيادات كبيرة في النظام قامت بتهريب أبنائها إلى خارج الوطن حفاظا على أرواحهم وضمان مستقبلهم الأكاديمي. تحدث مصدر عليم أن أكثر من 270 من أبناء القيادات والوزراء والضباط سربوا أبنائهم إلى خارج الوطن. وأكد المصدر أن رأس النظام السياسي أفورقي طلب معلومات من أجهزته الاستخباراتية تتعلق بأبناء قيادات الجبهة الشعبية في الخارج، الأمر الذي أربك الوزراء والضباط المعنيين، وقد اتفقت مواقفهم بعدم إرغام الأبناء على العودة للوطن مهما كلف الأمر. مسألة تهريب قيادات النظام أبنائهم للخارج أصبحت أمرا مكشوفا للشعب الإريتري، ولهذا أخذوا يتحدثون عن الظاهرة دون خوف من أعين النظام وملاحقاته الجائرة. دعا نائب في البرلمان السوداني الحكومة إلى سحب الرقم الوطني والجواز الإلكتروني من كل الأجانب، لا سيما السوريين، وإجلائهم من داخل العاصمة إلى معسكر اللاجئين خارج الخرطوم، معتبرا بقاءهم في العاصمة بمثابة فتنة. وقال النائب أبو القاسم برطم إنه قدم طلبا لدى رئاسة البرلمان لاستدعاء وزير الداخلية حول حادثة انفجار قنبلة بالخرطوم يوم الأحد، واتهام أجانب بتصنيع قنابل محلية داخل العاصمة. وأضاف أن وزير الداخلية ركن عصمت عبد الرحمن مطالب بإيجاد مبررات لصنع أجانب قنابل محلية داخل الخرطوم، موردا بالطبع لم يتم صنع القنابل لاستعمالها في حلب أو دمشق أو سيناء، وإن لم يتم إبعاد السوريين وغيرهم من معسكرات اللاجئين فأبشروا بفتنة لا تنتهي. ووجه برطم انتقادات لدخول الأجانب للسودان دون ضوابط، مبديا تخوفه من تحويل الصراع بين المجموعات السورية إلى داخل السودان. ورأى النائب السوداني أن السوريين يسكنون أرقى الأحياء بالخرطوم، يملكون أرقى السيارات، كما يدرس أولادهم في أرقى المدارس بحسب قوله، ولذلك لا تنطبق عليهم صفة اللاجئين حتى تمنحهم الحكومة كافة حقوق المواطن السوداني. قوات الشرطة السودانية تداهم وكر تجار البشر. قامت قوة من قوات الشرطة إدارة العمليات بمعاونة قوات الاحتياطي المركزي وجهاز الأمن والمخابرات الوطني بقيادة الملازم أول شرطة حسن الطيب البي في حوالي الساعة 3 من صباح الأربعاء المنصرم بمداهمة والقبض على عصابة التجار بالبشر بحوزتهم 150 شخص، بينهم شباب وشابات قادمين من دول الصومال وإريتريا وإثيوبيا في منطقة قيلي بالبطانة، حيث تمت المداهمة بعد توافر المعلومات من مصادر موثوقة، حيث تم احتجاز الرهائن في غرف مغلقة في القرية. الجدير بالذكر تقوم العصابة بمساومة عوائل المخطوفون المقيمون في دول الخليج وأوروبا بمبالغ طائلة تصل حتى تصل إلى آلاف الدولارات. ከይተሃረድኪ ላማሬማ ላቃብል ታደዲቤ ሽበትኪ ጣብሪኮ እንደልብዬ ሀሌኮ አቅብ ድምነትኪ። በተልሳዮ ፍጅርካ በሊእኒ ሀሌኮ ገልካ። ጫባሌኒ ሻማትኪ ኣምሰሌኒ ክምበሌድር ክምሰለዩ ሊሳራ ሌኮት ማሰር እነብር ምናልሃሌ ጣጣኬ ኣታያስኮ ሓምድር ምናልሃሌ ጣጣኬ ኣታያስኮ ሓምድር እኪታሊፍ ወሰኔት ምንረኪብ ሪም ኤምር የምክን ገቢ ቀስመኬ ከም ስላድሄትና ማሕበር። ከሾተት ሕሪት ምናስናተ ግሬንጋመል ሐራላብሳ ዌጣተ ብሻወጭት ግናት ከልለንታታ ስድኬ ወሬት ወድገሴኮ ከላተ። ከሾተት ሕሪት ምናስናተ ግሬንጋመል ሐራላብሳ ዌጣተ ብሻ ወጅብ ግናት ከለለንታታ ስድቄ ወሬት ወድገሴኮ ከላተ። حقوق تقرير المصير وإشكالات تطبيقه بقلم سليمان صديق. إن مبدأ حق تقرير المصير للشعوب من المبادئ الأساسية في القانون الدولي، ولعله ارتبط في الممارسة العملية لفترة طويلة بالشعوب التي كانت ترزح تحت الاستعمار الأجنبي، على الرغم من أن إعلان الجمعية العامة للأمم المتحدة الصادر عام 1960 نص على حق كل الشعوب في تقرير مصيرها، ألا إنه بعد انتهاء الحرب الباردة بين المعسكر الشرقي والغربي طرأت مستجدات وحدثت تغييرات على الساحة الدولية منحت المبدأ زخما جديدا، بحيث بات من الممكن أن تطالب كل مجموعة أو أقلية إثنية مضطهدة بحق تقرير مصيرها وفق شروط معينة تتعلق بالقانون الدولي ودعم الدول ذات النفوذ على الساحة الدولية وتبني مطالبها. وفي هذا الصدد يمكن على سبيل المثال الإشارة لاستقلال كل من جمهورية أبخازيا عن جورجيا عام 1991، وهي جمهورية لا تحظى باعتراف دولي واسع حتى الآن، وتيمور الشرقية عن إندونيسيا 2002، وكوسوفو عن صربيا عام 2008. كما أن حل الاتحاد السوفيتي وتشيكو سلوفاكيا وتغيير شكلهما وطبيعتهما وانحلال جمهورية يوغوسلافيا وتمزقها أدى إلى ظهور جمهوريات ودول جديدة. كما أن دخول دول أخرى في وحدة اندماجية كدولتي ألمانيا أدى إلى زوال دول قائمة وظهور أخرى جديدة في أوروبا. ألا أن من الملاحظ أن مبدأ حق تقرير المصير في القارة الإفريقية ظل وما زال ثابتا حتى الآن بمفهومه الكلاسيكي، ويعزي الأمر لما عرفته دول القارة من تجارب ونزاعات مريرة في هذا الصدد، مما حدى بمنطقة الوحدة الأفريقية إلى إصدار قرارها الشهير في مؤتمر القاهرة الذي انعقد في يوليو عام 1964، والذي نص على مبدأ قدسية الحدود الاستعمارية. هذا وإن الاتحاد الأفريقي الذي حل محل المنظمة في 26 مايو 2001 سار على نفس النهج والمنوال في التشبث بمبدأ قدسية الحدود الاستعمارية وعدم المساس بها مهما كانت طبيعتها المصطنعة، على اعتبار أن فتح باب أمام إنشاء حدود جديدة بحجة تقرير المصير سيؤدي إلى صراعات لا تنتهي بين الدول الإفريقية. ولعل دعاة الانفصال في كل الدول الإفريقية اصطدموا دوما وما يزالون بجدار هذا القرار الصارم الذي ظل استثنائيا بامتياز. وتأسيسا على هذا القرار، رفضت منظمة الوحدة الإفريقية إعلان منطقة بيافرا التابعة لقبيلة الأيبو النيجيرية من طرف واحد استقلالها عن نيجيريا في عام 1967. ويذكر أن غاتانغا التي أعلنت انفصالها عن الكونغو يونيو عام 1960 تم قمعها بتدخل قوات أممية بقرار من مجلس الأمن، مما أدى إلى إسقاطها بعد سنتين من إعلان انفصالهم. الجدير بالذكر أن محاولات التمرد المسلح والمستمر منذ العام 1963 في إقليم كابيندا للانفصال عن أنغولا لا يحظى بأي تعاطف أو قبول دولي أو إقليمي. هذا ويذكر أن الاتحاد الأفريقي كان قد عارض بشدة تمرد جزيرة أنجوانا وانفصالها عن جزر القمر عام 2008 بقيادة الكولونيل محمد بكر، ولم يدم تمرد الجزيرة إلا سنة واحدة، حيث القوات القمرية المدعومة من قبل قوات الاتحاد الأفريقي وضعت حدا للتمرد واستعادت الجزيرة من قبضة التمرد. كما أن دولة الأزواد التي أعلنتها الحركة الوطنية لتحرير الأزواد التي يتزعمها بلال أق الشريف في أبريل عام 2012 في شمال جمهورية مالي لم تنعم طويلا بالانفصال، حيث لاقت نفس المصير جمهوريات والدويلات المتمردة السابقة في أنحاء متفرقة من إفريقيا، حيث تم قمعها وإخماد شرارتها بتدخل قوات فرنسية وإفريقية في عام 2013. ولعل الاستثناء الوحيد في التجربة الإفريقية في منح حق تقرير المصير والاعتراف به نظريا نجده منصوصا عليه في الدستور الفيدرالي الإثيوبي لعام 1995، حيث ينص صراحة في المادة 39 على الحق الأقاليمي القومية الإثيوبية في حق تقرير مصيرها. أما في نطاق تطبيقه الفعلي نجد السودان يمنحنا تجربة فريدة من نوعها واستثنائية وغير مسبوقة في هذا الصدد، وهي تجربة أكد عليها الأفارقة بأنها تجربة مرة لن تتكرر، وهي تجربة شعب جنوب السودان في حق تقرير مصيره. ولعل الأمر الذي سهل ذلك هو قبول حكومة الخرطوم بحق تقرير المصير لشعب جنوب السودان في اتفاقية نيفاشا للسلام الشامل في عام 2005، وظهور البترول النفوذ الأمريكي الضاغط على الخرطوم، ربما قياد قائد التمرد الذي كان يبدو وحدويا. كل هذه الأمور تضافرت. ዜማ ሓቦ ነወው። ሓውየ ውላድ ከበሳ ሰብላ ስዩፍ ጉራዲ፣ መንቀሩ ብለት ብሮም እሱብ ለጋ ውራዲ። ኢተምትመ ቤት ንህብ ፋውል ይኮኑ ባዲ፣ ኢተምትመ ቤት ንህብ ፋውል ይኮኑ ባዲ። ጀርዳዕና ኣስመራ ኢትትረከብ ብሓዲ፣ ወላሂ ኢትትረከብ ብሓዲ። عجب لو أسقر فارس قطع من سمر، يتقرب لمايو المفاقل من بحر. بات حمال انساري عنوان نكون تأمر، بات حمال انساري عنوان نكون تأمر. إلا بحر نايناتا تتورد من جفر، والله تتورد من جفر. من دنكاليا ردأوا سدها عيلا وعصب، أو كير ولا دنكاليا من تنلوم لجادة. اللوم حتفجر جتو، الدمدام تتحطم. بهذا نكون قد وصلنا إلى آخر فقراتنا لهذا اليوم. مستمعينا الكرام، نشكر لكم حسن المتابعة والاستماع. يمكنكم التواصل معنا عبر الإيميل، وأن تستمعوا إلى حلقاتنا عبر اليوتيوب والمشاركة في صفحتنا على الفيسبوك. هذا وأستودعكم الله، والسلام عليكم ورحمة الله وبركاته. اللي تاريخنا يبدير تلهيكم لا يورثو، اللي تاريخنا يبدير تلهيكم لا يورثو. عطر لباس أبونات بتولد ألبسو، حبن لباس أبونات بتولد ألبسو. عطر لباس أبونات بتولد ألبسو، عطر لباس أبونات.